ሰላም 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 ተኸታተልቲ ሓበን ቤትና ኤርትራ፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ፣ ንስኹም እውን ሰላም ክትህሉ ብዓቢ ተስፋ እየ። ኦኬ፣ ሎማዓንቲ ኣብ ዝሓለፈ መዓልታት ፕረስ ኮንፈረንስ ሂቡ ነይሩ ማርክ ሩተን፣ እቲ ካልኣይ ናይ ህዝባዊ ጥዕና ሓላፊ ድማ ማለት እዩ። ኣገደሲ ዝበልክዎም ካብኡ ጸሚቐ ኣምጺኤ ኣለኹ ማለት እዩ። እቲ ሕግታት ማለት ናይ ኮሮና ኣገዳሲ እዩ ብጣዕሚ። ሕጂ እውን ናብ ሎክዳውን ኣቢሎም ኣለዉ ማለት እዩ። ሕጂ ብሓንሳብ ኮይና እቲ ሕግታት ክንሪኦ ኢና። ሰናይ ምክትታል። ማርክ ሩተ ከምኡ እውን ሁግ ዲ ዮንግ ናይ ህዝባዊ ጥዕና ማለት እዩ፣ ኔዘርላንድ ብሰንኪ እቲ ኦሚክሮን ዝበሃል ዓይነት ኮሮና ቫይረስ ክትዕጾ ምዃና ኣፍሊጦም ኣለዉ። እዚ ስጉምቲ እዚ ካብ ሰንበት 19 ታሕሳስ ኣትሒዙ ክዕየ እዩ። እንተወሓደ ክሳብ ዓርቢ 14 ጥሪ ድማ ክቕጽል እዩ ማለት እዩ። ሓፈሻዊ ትሕዝቶ ናይዚ ኩሉ ለውጥታት ኣስዒበ ክገልጸልኩም እየ። ቀዳማይ፣ ዳግማይ ውሸባ፣ ኩሉ ነገር እንተወሓደ ክሳብ 14 ጥሪ ክዕጾ እዩ። ካብ ሰንበት ዕለት 19 ወርሒ 12 2021 ኣትሒዛ ብምልእታ እዛ ሃገር ክትዕጾ እያ። ከምዚ ክበሃል ከሎ ከም ሱፐር ማርኬታትን ድኳናትን ከም በዓል ክራይድፋት ማለት እዩ ዝኣመሰለ ኣድለይቲ ድኳናት ጥራይ ክኽፈቱ ይፍቀደሎም። ከም በዓል ሊድል፣ ኣልዲ፣ ኣልበርታይን እዚኣቶም ማለት እዩ። ከም መደበራት ነዳዲ፣ ፈርማሲታት፣ ኣብያተ መጽሓፍቲ፣ ናይ ምምራሕ መኪና፣ ኣብያተ ትምህርቲ፣ ከምኡውን ጠበቓታት ዝኣመሰሉ ኣገልግሎት ዝህቡ ከም ልሙድ ድማ ክቕጽሉ እዮም ማለት እዩ። እዚኦም ወላ ክቕጽሉ እዮም። እቶም ኣድለይቲ ድኳናት ናይ ኣፍ ማስኬራ ግዴታ እዩ። እንድሕር ደኣ ክትኣቱ ኮንካ ናብ ሱፐር ማርኬታት ይኹን ናብ ገለ ግዴታ ማስክ ክትገብር ኣለካ ማለት እዩ። ከምኡ እውን ሓደ ሰብ ኣብ ሪጋ ወይ መስርዕ ምስ ዝህሉ ኣብቲ ሱፐር ማርኬት ንኣብነት ከምዚ ርቡዕ ኩርናዕ ዓይነት ትገብሩልካ እዮም። ኣብ ሜድያ ማርኬት ከድና ነርና እንተኮይና ኣብኡ ንሪኦ ኢና። ርቡዕ ኩርናዕ ዓይነት ኣብኡ ጠጠው ክትብል ማለት እዩ። ጠጠው ክትብል ትግደድ ማለት እዩ። 1.5 ርሕቐትካ ምሕላው ድማ ኣብ ዘለዎ ኮይኑ ማለት እዩ። ኣብ ኩሉ ዘየድልዩ ድኳናት ከም በዓል ኣብያተ ምግብን ግዴታ ክዕጸዉ እዮም። ክትእዝዝ ትኽእል ኢኻ፣ ኬድካ ዝጠለብካዮ ክተምጽእ ትኽእል ኢኻ፣ ወይ ጠሊብካ ነርካ እንድሕር ደኣ ዘይደሊኻዮ እውን ክትመልሶ ደሊኻ ክትመልሶ ትኽእል ኢኻ ማለት እዩ። መቀስቲ፣ ናይ ስነ ጽባቐ ክኢላታት፣ ሲነማታት፣ ኣብያተ መዘክር፣ ቲያትራት፣ ከምኡ እውን ኣድራሻታት ናይ ሙዚቃዊ ምርኢት ንሰባት ክቕበሉ ኣይፍቀደሎምን እዩ። እዞም ኩሎም ማለት እዩ። ሲነማታት በል፣ መቀስቲ በል፣ ኩሎም እዞም ቲያትራት፣ ኩሎም እዞም ገጹ ዝጸናሕና ሰብ ክቕበሉ ኣይክእሉን እዮም፣ ክዕጸዉ እዮም ጠቕላላ ማለት እዩ። ዝኾነ ይኹን ፍጻመ ኣይክፍጸምን እዩ ኣብ ዝመጽእ ዘሎ ግዜታት ማለት እዩ፣ ክሳብ 14 ጥሪ ማለት እዩ። እዚ ውሳነ እዚ ገለ ካብቲ ምስ ልደት ተተሓሒዙ ዝግበር ዝነበረ ምርኢታት ዘጣመረ እዩ። ኣብ ደገ ዝካየድ ሰሙናዊ ዕዳጋታትን ብዘይ ሰማዕቲ ዝግበር ናይ ስፖርት ውድድራትን ክግበር ይከኣል እዩ። ልዕሊ 100 ዝኾኑ ኣጋይሽ ኣብ ስነ ስርዓት ቀብሪ ክእከቡ ይኽእሉ እዮም። ንኣብነት ሓደ ቀብሪ ምስ ዘጋጥም ኣብቲ ቀብሪ ወይ ኣብቲ ሓዘን ክሳብ 100 ኣቢሎም ዝበጽሑ ክርከቡ ይኽእሉ እዮም ማለት እዩ። ካልኣይ፣ ኣብ መዓልቲ ካብ ክልተ ንላዕሊ ሰባት ኣይትቀበል። እቲ ካቢነት ብዝተኻእለ መጠን ኣብ ገዛ ክንጸንሕን ካብ ብዙሓት ሰባት ክንርሕቕን ጻውዒት ኣቕሪቦም ኣለዉ። እቲ 1.5 ሜትሮ ናይ ግድን ኣብ ዘለዎ ኮይኑ፣ እቲ መምርሒ በጻሕቲ ካብ ኣርባዕተ ነይሩ ናብ ክልተ ሰባት ወሪዱ ኣሎ ማለት እዩ። ኣብ መዓልቲ ሓንሳብ ጥራይ ክትበጽሕ ከም ዘለካ ይምከር ማለት እዩ። ናብ ሓደ ሰብ ክትከይድ ተራኺብካ ሓንቲ ግዜ ትኸይድ፣ በጺሕካ ትኸይድ ማለት ካብ 10 ግዜ ትኸይድ ሓንቲ ግዜ ክትበጽሕ ይምከር ማለት እዩ። ኣብ እዋን በዓላት እቲ ናይ በጻሕቲ ክፈኩስ እዩ። ኣብ በዓላት ምስ ኮነ በዓል ልደት ማለት እዩ፣ እቶም ክፋኾሱ እዮም ማለት እዩ። ብፍላይ ልዕሊ 13 ዓመት ዝዕድሞም ኣርባዕተ ሰባት ከዓ ክበጽሑ ይፍቀደሎም እዩ ማለት እዩ። ካብ 13 ንላዕሊ ዝዕድሞም ቆላውዕ ወይ ዓበይቲ ደሓን ንበሎ፣ ካብ 13 ንላዕሊ ናብ ኣርባዕተ ሰባት ክቕየር እዩ ማለት እዩ። ክልተ ምሽ ኮይኑ ኣሎ፣ ኣብቲ በዓል ልደት ምስ ኮነ ናብ ኣርባዕተ ሰባት ክበጽሑ ከም ዝኽእል ናብ ሓደ ስድራ ይፍቀድ ማለት እዩ። ልዕሊ 13 ዓመት ዝዕድሚኦም ክልተ ሰባት ኣብ ደገ ክእከቡ ይኽእሉ እዮም። እዚ ኣብ ውሽጢ ሓንቲ ስድራ ቤት ንዘለዉ ሰባት ኣይምልከቶምን እዩ። ብሓደ ንዝነብሩ ሰባት ብሓደ ስለ ዝነብሩ፣ ዝኾነ ብሓደ እዮም ዝነብሩ፣ ዝኾነ ክጋጥሞም ኣይክእልን እዩ። ዝኾነ ይኹን ብሓንሳብ ስለ ዘለዉ ክትፈላልዮም ኣይትኽእልን ኢኻ። ስለዚ ንዕኦም ኣይምልከትን እዩ። ኣብ ሓደ እንድሕር ሰለስተ ኣሕዋት ኣርባዕተ ኣሕዋት ኣለዋ፣ ወላ ሓንቲ እዚ ኣይብለካን ንዓኻ፣ ኣይውክለካን እዩ ማለት እዩ፣ እንድሕር ወፂኻ ብሓንሳብ ማለት እዩ። እንታይ ደኣ ዘይትፋለጥ ሰብ ኣዕሩኽ ንበል ንኣብነት ምስ ብሓንሳብ ዘይትነብር ተረኣ ኮንካ ተራኺብካ ክልተ ሰባት ጥራሕ ክትብል ትኽእል፣ ተራኺብካ ኣብ ደገ ኮፍ ክትብል ትኽእል ወይ ክትፃወት ትኽእል ማለት እዩ። ሳልሳይ፣ ኣካላዊ ትምህርቲ እንተወሓደ ክሳብ 9 ጥሪ ኣይከኣልን እዩ ወይ ኣይፍቀድን እዩ። ቤት ትምህርትታት ክዕፀዉ እዮም። ካብ ሶኒ ኣትሒዙ፣ ካብ ፅባሕ ማለት እዩ፣ መባእታዊ ኣብያተ ትምህርቲ ጥራይ ዘይኮነስ ካልኣይ ደረጃ ትምህርትን ዩኒቨርሲታትን ክዕፀው እዩ ማለት እዩ። ኩሎም እዞም ቤት ትምህርትታት ክዕፀዉ እዮም። ኣካላዊ ትምህርቲ እንተወሓደ ክሳብ 9 ጥሪ ኣይክከኣልን እዩ፣ ትምህርቲ ኣይክወሃብን እዩ ማለት እዩ። እቲ ካቢነት ድሕሪ በዓል ልደት ትምህርቲ ብኣካላዊ መዳይ እንደገና ክግበር ዝኽእል እንተኮይኑ ዕለት 3 ጥሪ ክውስን እዩ። እንድሕር ድሕሪ ልደት፣ ድሕሪ ሓድሽ ዓመት እንድሕር እንደገና ተምሃሮ ናብ ቤት ትምህርቶም ክኸዱ ዝኽእሉ ኮይኖም ወይ ዝፍቀዶም ኮይኑ እቶም ካቢነት ክውስን እዩ ማለት እዩ። ዕለት 3 ርእዩ፣ እቲ ኩነታት ርእዮም ናይ ግድን ተመሓይሹ ዶ ከመይ እዩ ገለ ርእዮም ይፍቀደኩም እዩ ወይ ክትከዱ ትኽእሉ ኢኹም ክብሉ እዮም ማለት እዩ። ዕለት 3 ጥሪ። ኣብዚ ግን እቲ ሓንቲ ነጥቢ ክንርዳእ ኣለና። ግብራዊ ትምህርቲ ፈተናታት፣ ብኣካል ዝግበር ፈተናታት ወይ ከዓ ኖርማል ፈተናታት፣ ከምኡ እውን ተነቀፍቲ ወይ ፀገም ንዘለዎም ተምሃሮ ኣሸላሻል ክግበረሎም እዩ። ግን ምስ ዝግብኦም ሓለፍቲ ተመያይጥካ እዩ ማለት እዩ። ዝኾነ ፀገም ዘለዎ ሰብ ወይ ተነቀፍቲ ተምሃሮ ወይ ፀገም ዘለዎም ተምሃሮ ኣሸላሻል ይግበረሎም ማለት እዩ። ኣብ ግዜ ፈተና፣ ፈተና እንድሕር ኣገብር ኮይነ፣ ዝኾነ ፈተና ተራህሊኑ እውን ኣሸላሻል ይግበረልካ እዩ ማለት እዩ፣ ተመኻኺርካ ማለት እዩ። ራብዓይ፣ ኣብ ውሽጢ ዝግበር ስፖርት ዕፁው እዩ። ኣብ ግዳም ዝግበር ስፖርታዊ ንጥፈታት ድማ ክሳዕ ክልተ ሰባት ጥራይ ምፅዋት ይፍቀድ። ኣብ ዛል እንድሕር ደኣ ኮይኑ፣ ኣብ ሓደ ዛል፣ ኣብ ውሽጢ ኮንካ ፃወት ተረኣ ሃለኻ ኣይፍቀድን እዩ ኣብ ውሽጢ ኮንካ ምፅዋት። ኣብ ደገ ኮንካ ምፅዋት ግን ይፍቀድ እዩ፣ ግን ክልተ ሰባት ክኾኑ ኣለዎ፣ ካብ 13 ንላዕሊ ዝዕድመኦም ማለት እዩ። ኣብ ዝመፅእ እዋን ኣብ ውሽጢ ዝግበር ስፖርት እዋን እውን ክግበር ኣይከኣልን እዩ። ኣብዚ ግዜ እዚ ትምህርቲ ምሕምባስ ግን ክግበር ይከኣል እዩ። ክትሕምብስ ግን ትኽእል ኢኻ። ምሕምባስ ግን ይፍቀድ እዩ ማለት እዩ። ኣብ ግዳም ዝርከብ መእከቢ ስፖርት ካብ ሰዓት 5 ቅድሚ ቀትሪ ክሳብ ሰዓት 5 ድሕሪ ቀትሪ ንኹሉ ክፉት እዩ። ዓበይቲ ሰባት ኣብ ግዳም ኣካላዊ ምውስዋስ ክገብሩ ይፍቀድ እዩ፣ ግን ምስ ክልተ ሰባት ጥራይ ምስ ዝኸውን እዩ። እዞም ክልተ ሰባት እውን ካብ ነንሕድሕዶም 1.5 ሜትሮ ርሕቀት ክብሉ ኣለዎም ማለት እዩ፣ ክፍንተቱ ኣለዎም። እቲ ስፖርት ካብ ሰዓት 5 ናይ ድሕሪ ቅድሚ ቀትሪ ክሳብ ሰዓት 5 ድሕሪ ቀትሪ ማለት ናይ ምሸት ክትፃወት ትኽእል ኢኻ፣ ግዜ ኣለካ ማለት እዩ። ተረዲእና? ንኹሉ ሰብ ክፉት እዩ ኣብ ደገ ማለት እዩ። ግን እንድሕር ዓበይቲ ሰባት ኮንካ ክልተ ሰብ ጥራይ እዩ ዝፍቀደካ። ንሱ ብንሱ እውን እቶም ክልተ ሰባት ድማ ርሕቀትካ ተሓላሊኻ ማለት እዩ። ክትወፅእ ግባእካ እዩ፣ ግን ርሕቀትካ ተሓላሊኻ ማለት እዩ። ነዚ ይመስል ነይሩ፣ ክቡራት ተኸታተልቲ ሓበን ቤትና ኤርትራ፣ ነዚ ዝመስል ነይሩ እቲ ዝወፀ ሕግታት። ግን ኣነ ዝብሎ ባዕልና ንነብስና ንሓልዋ። ምክንያቱ እዚ ኩሉ ሕግታት ወፂኡ ኣሎ፣ ክንፈልጦ ኣለና ከዓ። እዚ ዝብለኩም ዘለኹ እቲ ኣገደሲ ዝበልክዎ እዩ። ግን ንስኹም ድማ ኣብቲ ዌብሳይት ኣትኹም፣ ብፍላይ ናይዚ ዓዲ ኣለዎ፣ ናይዞም ባዕሎም ናይቶም ሚኒስትራት ማለት እዩ፣ ኣብኡ ኣትኹም እቲ ቀንዲ ነጥብታት፣ ኩሉ ነጥብታት ክትርእይዎ ትክእሉ ኣለኩም። እቶም ቁሩብ ኔደርላንድስ ትኽእሉ ማለት እዩ። እንተዘይኮይኑ ግን እተን ኣገደስቲ ነጥብታት ነዚአን እየን ዝመስላ ነይረን ኩለን ማለት እዩ። ደጋጊምና ንስማዕ እየን፣ ከነተግብሮ ኣለና፣ ክንሰምዖ ኣለና። እንታይ ከም ዝብል፣ ካብ ገለ መቕፃዕቲ፣ ካብ ገለ ዘይከውን እንታይ ይበሃል ክንድሕን ማለት እዩ። እቲ ዝተባህለ ንፍለጦ፣ ከነተግብሮ ማለት እዩ። እንድሕር ደኣ ዘይፈሊጥናዮ እሞ ከዓ ምስ ዘሎ ሎክዳውን ሕጂ ተገይርዎ ዘሎ ኣብ ዘይከውን ከይንኣቱ ማለት እዩ። ብዘይፍላጥና ኣብ ዘይከውን ከይንኣቱ። ስለዚ ልዕሊ ኩሉ ግን ክብሎ ዝደሊ ኣነ ንነብስና ባዕልና ንሓልዋ ካብ ኮሮና ማለት እዩ። ብፍላይ ዓበይቲ እንተ ደኣ ኮንኩም፣ እንተ ደኣ ሃሊኹም ኣብዚ፣ ንኣሽቱ ወላ ይኹን፣ ናብ ስድራና ስለ ንኸይድ፣ ጥንቅቕ ኢልና ንኸይድ ማለት እዩ። ስለዚ ንሎማዓንቲ ዝበልክዎ ቪድዮ ነዚ ይመስል ነይሩ፣ እዚ መልእኽተይ ማለት እዩ። ኣብ ቀጻሊ ብኻልእ ቪድዮ ክንራኸብ ኢና። ሰሰናዩ። ቻው።